سلام زي خبركم تخطاتلتي channel يوتيوب سينما سمره على توزينا سبورت النهار. ኤርትራው ፕሮፌሽናል ተቀዳዳማይ አማኑኤል ገብረእግዚአብሔር ዝሳትፎ ዘሎ ሓደ ካብ ዓበይቲ ጸወታታት ብሽክለታ ዓለምና ዝኾነ ተሪኖ አድሪያቲኮ ሎሚ ብናይ ቀዳማይ መድረኽ ውድድሩ ፈሊሙ ኣብዚ ሎሚ ካብ ሊዶ ዲ ካሜሮ ተበጊሱ ኣብኡ ዝተዛዘመ ናይ 133 ኪሎ ሜትር ጸወታ ኣባል ክለብ ቦርሃንስ ግሮህ ዝኾነ ጀርመናዊ ፓስካል ኣከርማን ተዓዊቱሉ ኣሎ እዚ ጀርመናዊ ተቀዳዳማይ ንናይ ሎሚ ቀዳማይ መድረኽ ብ2 ሰዓትን 57 ደቂቃን 55 ካልኢትን ብምዝዛሚ ክዕወተሉ ኽኢሉ ኣብ ቅጽበታዊ ውድድር ዝተሰዓሩ ኣባል ክለብ ሕቡራት ኢማራት ዓረብ ዝኾነ ፌርናንዶ ጋቪሪያ ካልኣይ ደረጃ ክሕዝን ከሎ ኣባል ክለብ ኢኤፍ ፕሮ ሳይክሊን ዝኾነ ዴንማርካዊ ወዲ 27 ዓመት ማንጉስ ኮርት ድማ ሳልሳይ ብምዃኑ ውድድሮም ዛዚሞም ኣለዉ ኣብዚ ውድድር ብጋንቱ ዓብ ጠመተ ተዋሂቦ ኣትዩ ዘሎ ኤርትራዊ ኣማኑኤል ገብረእግዚአብሔር ካብ ዕዉት ግዜ ከይከሰረ መበል 22 ደረጃ ብምሓዝ ውድድሩ ዛዚሙሎ ካልኣይ መድረኽ ተሪኖ አድሪያቲኮ ጽባሕ ብናይ 201 ኪሎ ሜትር ውድድሩ ክቕጽል እዩ ናይ ዓለምና ዝዓበየ ውድድር ብሽክለታ ዝኾነ ዙር ፈረንሳ ሎሚ ኣብ ዕረፍቲ ውዒሉ ዘሎ ንዓርሞሽሽ ክለብ ማንቸስተር ዩናይትድ ን27 ዓመታት ዘሰልጠነ ወዲ 78 ዓመት ስኮትላንዳዊ ሰር ኣሌክስ ፈርጉሰን ንህይወቱ ዝፈታተን መድመይቲ ሓንጎል ከም ዘጋጥሞ ዝፍለጥ ኮይኑ ካብ ሕማሚ ማሕየሽ ከም ዘሎ ትገልጽ ብወዲ ዝተኣልየት ዶኩሜንታሪ ፊልም ናብ ህዝቢ ክትቀርብ ምዃና ተሓቢሩ ሰር ኣሌክስ ፈርጉሰን ኣብ ግንቦት 2018 ንህይወቱ ዝፈታተን ሕማም ምርሳዕ ከም ዘጋጥሞ ዝዝከር ኮይኑ እታ ብዛዕባኡ ተዳልያ ዘላ ዶኩሜንታሪ ፊልም ድማ ንሱ ነቲ ሕማም ብኸመይ ይብድሆ ከም ዘሎ ትገልጽ ኮይና ዝመጽእ ዓመት ማለት ኣብ 2021 ኣብ ሲነማታት ክትረአ ምዃና ተፈሊጡ ካብ ማንቸስተር ዩናይትድ ኣብ ግንቦት 2013 ብወግዕ ዝተሰናበተ ኣሌክስ ፈርጉሰን ብውሕልነት ኣተኣላልያ ክለብን ኣታሕዛ ተጻወትን እምበረ መጠን ድንቅን ህቡብን ምዃኑ ብግብሪ ዘመስከረ ኣሰልጣኒ ኮይኑ ኣብ ዝሓለፈ ግዝያት ብሰንኪ ትገጢሞ ዘሎ መድመይቲ ኣእምሮ ዝጠንቁ ሕማም ምርሳዕ ንሞት ስክላሪ ኢዋ ከም እተመልሰይ ዝግለጽ ኣብታ ፊልም በዓልቲ ቤቱ ካቲንን ስድራ ቤቱን ፍቕሮምን ደገፎምን እናሃብዎ ከም ዝረኣዩውን ተገሊጹ እታ ብዛዕባ ህይወቱ ኣብ እዋን ሕማሙን ቃንዝኡን ከምኡ ድማ ንጉዕዞ ህይወቱ ኣብ ስፖርት ዓለምን እትገልጽ ዶኩሜንታሪ ፊልም ብጃሶን ዝተባህለ ወዱ ከም እተኣልየት እውን ተገሊጹ ጃሶን ክሳብ ሕጂ ናይ 50 ሰዓታት ዝኸውን ድምፂ ናይ ኣቦኡ ቀሪጹ ከም ዘሎ ይዝሕበር እታ ክንደይ ሰዓታት ምዃና ዛጊት ዘይተነጸረት ዶኩሜንታሪ ፊልም ንሓቀኛ ታሪክ ህይወት ናይቲ ጎባና ብዝተባህለ ወረዳ ከተማ ግላስኮ ናይ ስኮትላንድ ዝዓበየሉ ከም ተጻዋታይን ኣሰልጣንን ብምዃን ኣብ ኩዕሶ እግሪ ዓለም ንዝሓለፈ ጉዕዞን ሕጂ ድማ ካብ ተወሪድዎ ዘሎ መድመይቲ ሓንጎል ንምምሕያሽ ዝገብሮ ዘሎ ቃልሲ ንተዘንቱ ምዃና ጆን ባትሰክ ዝተባህለ ኣፍራይ ፊልም ንመርበብ ሓበሬታ ሚረር ገሊጹ ጆን ባትሰክ ኣስዒቡ እታ ፊልም ብሕፅር ዝበለ ብዛዕባ ታሪክ ኣቦን ወድን ከምኡ ድማ ብዛዕባ ኣብ መንጎኡን ኣብ መንጎ በዓልቲ ቤቱን ዝሓለፈ ፍቕርን ህይወትን ትገልጽ ከም ዝኾነ ታብርሂቡ ካብ 1986 ክሳብ 2013 ንክለብ ማንቸስተር ዩናይትድ ዘሰልጠነ ፈርጉሰን 38 ዋናጩን 2 ዋናጩ ቻምፒየንስ ሊግን ዘለዓለ ኣብ ታሪክ ኩዕሶ እግሪ እቲ ዝበዝሐ ዓወታት ዝተጎናጸፈን ብብዙሓት ወገናት ናይ ኩሉ ግዜ ዝበለጸ ናይ ዓለምና ኣሰልጣኒ ዝብል ቅጽል ክወስድ ዝኽኣለን ምዃኑ ይግለጽ እቲ ቅድሚ ኣሰልጣን ማን ዩናይትድ ምዃኑ ንክለብ ሃገሩ ኣበርደን ብዓወት ዘሰልጠነን 3 ግዜ ዋንጫ ክለባት ስኮትላንድ ዝዓተረን ፈርጉሰን ኣብቲ ጥቓ ከተማ ማንቸስተር ትርከብ ሆስፒታል ሳልፎርድ ሪያል ንሓያለ መዓልታት ኣብ ጽኑዕ ሓለዋ ሕክምና ከም ዝሓለፈ ተሓቢሩ እታ ዶኩሜንታሪ ፊልም ቃለ ምሕተት ምስቶም ኣብ ትሕቲ ፈርጉሰን ዝሰርሑን ዝተጻወቱን ውርያት ሰባት ዘካተተት ምዃና ተፈሊጡ በዚ መሰረት ተጻዋታይ ማን ዩናይትድ ዝነበረ ወዲ 63 ዓመት ስኮትላንዳዊ ጎርዶን ስትራቻን ኣብዚ እዋን እዚ ተዋሳኣይ ዳይሬክተርን ኣፍራይን ፊልም ብምዃን ዝሰርሕ ዘሎ ናይ ቀደም ፕሮፌሽናል ተጻዋታይ ማን ዩናይትድ ወዲ 54 ዓመት ፈረንሳዊ ኤሪክ ካንቶና ከምኡ ድማ ዝበዝሕ ናይ ጾታ ዕድሚኡ ምስ ማን ዩናይትድ ዘሕለፈ ወዲ 46 ዓመት ወዲ ዌልስ ሪያን ጊግስ ዝኣመሰሉ ናይ ቀደም ተጻዋት ማንቸስተር ዩናይትድን ካልኦትን ከም ዝርከቡን ተሓቢሩ ካብ ተወሪድዎ ዘሎ ከቢድ ሕማም ሓዊ ናብ ንቡር ህይወቱ ክምለስ ብዙሓት ኣፍቀርቲ ስፖርት ብሃንቀውታ ዝጽበይዎ ዘለዉ ኣሌክስ ፈርጉሰን ነቲ ኣብ እዋን ሕክምናን ዝተገብረሉ ክንክንን ሓልዮትን ምስጋንኡ ንምግላጽ ዝሓለፈ ዓመት 400,000 ፓውንድ ኣውፂኡ ንኣገልግሎት ጥዕና ዓባይ ብሪጣንያ ከም ዝወፍየ ይሕበር ፊል ፎደንን ማሶን ግሪንውድን ዝተባህሉ ክልተ ኣባላት ሃገራዊት ጋንታ እንግሊዝ ኣዋልድ ሒዞም ናብ ሆቴል ከኣትዉ ድሕሪ ምርካቦም ካብታ ጋንታ ናይ ምብራስ ስጉምቲ ከም ዝተወሰደሎም ተሓቢሩ እቶም ዕድሚኦም ደቂ 18-20 ዝኾኑ መንእስያት ኣብ ኣህጉራዊ ውድድር ንምስታፍ ካብ ሃገራዊት ጋንቶኦም ብዘቐረበሎም ጻውዒት እዮም ዝሓለፈ ቀዳም ናብ ኣይስላንድ ምሪሖም
እንተኾነ ክልተ ኣዋልድ ሒዞም ኣብቲ ሃገርና ብዝርከብ ሃገራዊት ጋንትኦም ማዕሪፋትሉ ዘላ ሆቴል ከኣትውን ከለው ዘርኢ ተንቀሳቓሲ ስእሊ ብሓንቲ ዲቪ ዝተሰመየት ማዕከን ዜና ድሕሪ ምዝርግሑ ደገፍቲ እታ ጋንታ ዝኾኑ ብዙሓት እንግሊዛውያን ወገናት በቲ ፍጻሜ ቁጥዕኦም ክገልጽ እዮም ጸኒሖም። ሰብ መዚ ኣይስላንድ እውን ክልቲኦም እንግሊዛውያን ተጻወትቲ ሃገሮም ንዝወጻእቶ ተረርቲ መምርሒታት ውሸባ ኮቪድ-19 ብምጥሓስ ካብቲ ቫይረስ ናጻ ምዃኖም ከይረጋገጹ ናብቲ ተወሺቦምሉ ዘለዎ ሆቴል ደቂ ኣንስትዮ ምዕዳሞም ኣዝዩ ከም ዘጓየሞም ክገልጽኦም እዮም። ክልቲኦም ተጻወትቲ ዝፈጸምዎ ተግባር ንሕጋጋት ማሕበር ኩዕሶ እግሪ ዝጻረር ብምዃኑ ኣብቲ ማልያ ሃገራዊት ጋንትኦም ወድዮም ዘካይድዎ ኣህጉራዊ ፀዋታታት መቕጻዕቲ ክጽብዮም ከም ዝኽእል ክሕበር ጸኒሑ። እዞም ኣብ ሃገራዊት ጋንታ እንግሊዝ ወሰንቲ ዝኾኑ ተጻወትቲ ጋንትኦም ናብ ኮፐንሃገን ተጓዒዛ ጽባሕ ምሽት ኣንጻር ዴንማርክ ኣብ ተካይዶ ፀወታ ንምስላፍ ከማዕድው እኳ እንተጸንሑ ኣሰልጣኒ እታ ጋንታ ጋሬት ሳውዝጌት ግን ካብ ዝርዝር ኣስማት ተጻወትቲ ከም ዝሰረዞም ብምሕባር ምስቲ ሃገራዊት ጋንታ ናብ ኮፐንሃገን ከም ዘይጓዓዙ ኣፍሊጡ። ክልቲኦም ተጻወትቲ ካብታ ሃገራዊት ጋንትኦም ብሶኒ ዘካየደቶ ልምምድ ድሕሪ ምብካሮም ካብታ ጋንታ ከይተሰጎጎ ከም ዘይተርፉ ብዙሓት ወገናት ርእይቶኦም ክህቡ ጸኒሖም እዮም። ከምዚ ዝኣመሰለ ተግባራት ኣብ ተጻወትቲ ሃገራዊት ጋንታ እንግሊዝ ብተደጋጋሚ ዝርአ ጸገም ምዃኑ ዝሕበር። ኣከፋፋሊ ማንሲቲ ዝኾነ ፎደን ናይ ነዊሕ እዋን ዓርቂ ክትህልዎን ከላ ሓደ ካብ ከዋኸብቲ ማን ዩናይትድ ዝኾነ ግሪንውድ ድማ ምስታ ሞዴሊስት ዝኾነት ዓርኩ ዝሓለፈ ግንቦት ከም ዝተፈላለየ ዝንገረሉ። ግጥማት ፕሪምየር ሊግ እንግሊዝ 2020-21 ንኽጅምር ሒደት መዓልታት ተሪፍዎ ብዘለወሉ እዋን ብዙሓት ጋንታታት ዓይነን ንዘውዳኣሎም ተጻወትቲ ብምዕዳግ መሳርዕና ምድልዳልየን ተጸሚደን ዘለዋ። ማን ዩናይትድ ድማ ሓንቲ ካብኣተን እያ። እዛ ኣብ ከተማ ማንቸስተር ዝመደበረ ዓባይ ጋንታ ንናይ ክንፊ ተጻዋታይ እንግሊዛዊ ጃዶን ሳንቾ ካብ ቦርሲያ ዶርትሙንድ ንምዕዳግ ላዕልን ታሕትን ክትብል ጸኒሓን ኣላን። ማን ዩናይትድ ንዝወዲ 10 ዓመት መንእሰይ ንምውናን ብተደጋጋሚ ክትሓተል እኳ እንተጸንሐት ዶርትሙንድ ጎደሎ 108 ሚልዮን ፓውንድ ፈጺማ ከም ዘይትለቆም ሳቕበጽታ ግን እታ እንግሊዛዊት ክለብ ነቲ ዝተባህላ መጠን ገንዘብ ክትቀርበላ ኣይከኣለትን። ክሳብ ዝእዋን ከዓ ነቲ ተጻዋታይ ከተፈርሞ ኣይከኣለትን ዘላ። እዚ ይኹን እምበር ኣሰልጣኒ እታ ጋንታ ኦሌ ጉናር ሶልሻየር ነቲ ተጻዋታይ ናብ ሜዳ ኦልትራፎርድ ንምምጻእ ዝዓለመ ዝርርብ ምስኡ ከም ዘካየደ ይሕብር ኣሎ። ውጽኢት ናይቲ ዘካየዶ ዝርርብ ግና ዛጊታ ኣይተሓብረን ዘሎ። ማን ዩናይትድ ተኸፊቱ ዘሎ መስኮት ምስግጋር ተጻወትቲ ቅድሚ ምዕጻው ኣብ ርእሲ ጃዶን ሳንቾ ክልተ ተወሰኽቲ ተጻወትቲ ከተፈርም መዲባ ከም ዘላ ይዝንገረላ። እቶም ተሓተሎም ዘላ ክልተ ተጻወትቲ ናይ ጸጋም ተኸላኻላይ ጋንታ ዲናሞ ኬቭ ቪታሊ ማይኮሎንኮን ኣክፋፋል ቦርንማውዝ ዴቪድ ብሩክስን እዮም። ማን ዩናይትድ ብፍላይ ነቲ ዋግኡ ብኽኢላታት 50 ሚልዮን ፓውንድ ተተሚኑ ዘሎ ወዲ 23 ዓመት ዴቪድ ብሩክስ ከተፈርሞ እንትኽኢላ ንጃዶን ሳንቾ ናብ ኦልትራፎርድ ዘምጻእ ኮይላ ከም ዘይተጣዓሰሉ ዝሕበር። ምክንያቱ ብሩክስ ነቲ ጃዶን ሳንቾ ዝዓዮ ዕማም ክሽፍኖ ስለ ዝኽእል። ሰላም ዝኸበርኩም ተኸታተልቲ ሲነማ ሰመረ። ንሎማ ዓመት ውድድር ጸወታ ፋንታዝያ ፉትቦል ብልሕዚ ሓትት ናይ ኣእምሮ ጸወታ እዩ። መንኩም ይበልሕ አይኪው ዝለዓለ ዘለዎ መን እዩ እምበኣር ኣብ ኩዕሶ እግሪ ዘለኩም ኣእምሮኣዊ ብልሒ አይኪው ንምስካር ኣብ ፋንታዝያ ሊግ ሲነማ ሰመረ ተመዝገቡ። ናይዚ ሊግ መመዝገቢ ኮድ IIDDMD ዝብል ተጠቂምኩም ክትጽምበሩ ትኽእሉ ኢኹም። ደግሞልኩም IIDDMD ናይዚ ውድድር እዚ ተዓዋቲ ኣብ መወዳእታ ሕፍስ ዝበለ ሽልማት ከም ዘለዎ ኣይትረስዑ። ሲነማ ሰመረ። ኸበርኩም ተኸታተልቲ ቻነል ዩቲዩብ ሲነማ ሰመረ ንሎም ዝበልንያ ዜናታት ስፖርት ኣብዚ ይፍጸም። ስለምክትታልኩም ንመስገን።